ሰላም ሰላም ኣሕዋት፣ ሰላም ክትህሉ በዓል ምሉእ ተስፋ እየ። ንሎማዓንቲ ኸዓ ሓጻር ቪድዮ ኣገዳሲት ዝበልክዋ ሒዘልኩም መጺአ ኣለኹ። ክሳብ መወዳእታ ክትከታተሉ ብኽብሪ ይዕድመኩም ማለት እዩ። እምበኣርከስ ንሎማዓንቲ ሒዘያ መጺአ ዘለኹ፣ ብፍላይ ነቶም ኣብ ስዊዝ ዘለኹም፣ ኣብ ስዊዘርላንድ ዘለኹም ፈተና ናይ ግብሪ ዝኣተወኩም ወይ ዝቐረበኩም ሰባት ተገድሰኩም እያ ብዝብል ምኽንያት እዩ። እዚ ማለት ከዓ ኣብ ግዜ ፈተና ናይ ግብሪ፣ እቲ ፈታናይ ዝሓተና ሕቶ ኣለዋ። ማለት ሲ ቴክኒክ ሸፍራገን ዝብልወን ማለት እዩ። እሰን ሕጂ ከምዚ ናይ ቃል ኮይነን ቅድሚ ምብጋስካ ክኸውን ይኽእል፣ ዋላ እውን፣ ዘዊርካ ምስ ወዳእኻ ኣብ መንጎ ፓርኪን ንግበር ምስ በለካ ኣብ መንጎ ደው ኣቢሉ ክሓተካ ይኽእል። ንሱ ሕጂ ኣበይ ዝምርኮስ? ኣብቲ ፈተና እዩ ዝምርኮስ ማለት እዩ። ንስኹም ግን እተን ኣገደስቲ፣ እተን ኣብ ፈተና ክመጻ ዝኽእላ ፈሊጥኩመን እንተጸኒሕኩም ጽቡቕ እዩ። ስለዚ ሲ እተን ኣገደስቲ ዝበልክወን የሕጽር ሕጽር ኣቢለ ክገልጸልኩም ክፍትን እየ። ከምቲ ንፈልጦ ናብቲ እንዳ ፈተና ክትከዱ ኢኹም፣ መምህርኩም ሒዙኩም ወይ ሒዛትኩም ክትከዱ ኢኹም። ድሕሪኡ እቲ ፈታናይ ምስታ መምህርኩም ወይ ምስቲ መምህርኩም መጀመርታ ቁሩብ ክራኸብ እዩ፣ ክዛረብ እዩ። እቲ መምህርኩም ኩሉ ብዛዕባኻ ወይ ብዛዕባኺ ሓበሬታ ክህቦ እዩ። ንኣብነት ሕጂ ምስቲ መምህርካ ዘዘውረካ መምህር፣ ጽቡቕ ርክብ ተጸኒሕካ ይሕግዘካ እዩ። ብዙሕ ኢድ ዘለዎም ዋላ እቶም መምሃራን ብኸምኡ ምኽንያት ኢኻ ምስኦም፣ ርክብካ ጽቡቕ ክኸውን ከም ዘለዎ፣ ማለት፣ ንስኻ ብግዜ የድልየካ እዩ፣ ቁሩብ ዘውር፣ ናብቲ ፈተናስ ኣንሜልደን ኣይገብረልካን እየ፣ ቁሩብ፣ ግዜ ውሰድ እንዳበለካ፣ ኖ ግድን ጥራይ በቃ ኣንሜልደን ግበረለይ ትብሎ ተነይርካ፣ ሕጂ ንሳቶም እንታይ እዮም ዝገብሩ? ንዕኡ ነቲ ፈታናይ ብዙሕ ብዛዕባኻ ይገልጽሉ ማለት እዩ። ሃዊኽኒ እምበር ግዜስ የድልዮ ነይሩ እዩ፣ ቁሩብስ ምዘወረ ነይሩ፣ ኩሉ ከምኡ እንተመሊእዎ ጽቡቕ ኣይኮነን። ስለዚ እዩ ምስቲ ናትካ መምህር ኣገዳሲ ዝምድና ክህልወካ ዘለዎ፣ ጽቡቕ ዝምድና፣ ጽቡቕ ርክብ፣ ባዕሉ ኣሚንልካ፣ ዓጊብልካ፣ ኣንሜልደን ገብረልካ ኣለዎ ፈተና እምበር፣ ገዲድካ ባዕልኻ ወይ፣ እንዳረበሽካ፣ ኣመልክተለይ ኣይትብሎን ኢኻ ማለት እዩ፣ ክትብሎ እውን የብልካን። ስለዚ ብዝተኻእለ መጠን ምስቲ ዘዘውርና ዘሎ መምህር ጽቡቕ ርክብ ክህልወና ኣለዎ ማለት እዩ፣ ክዓግበልና ኣለዎ ንሱ። ከምኡ እንተኾይኑ ግን ነቲ ፈታናይ ኩሉ ነግሮ፣ ዝኾነ ስትረስ፣ ዝኾነ፣ እንተዘይፈሪሑ እምበር ጽቡቕ እዩ ዝዝውር። በቃ ምሳይ ብጣዕሚ በቃ ጽቡቕ ዝዝውር፣ ኩሉ ነገር ዋላ ሓደ ሽግር የብሉን እንተኢልዎ ንዕኡ፣ ጸገም የብሉን ማለት እዩ። ስለዚስ ይቐለልካ እዩ ንዓኻ። እሺ እምበኣር ድሕሪኡ በቃ ኮፍ ክትብሉ ኢኹም፣ እቲ ፈታናይ ክመጽእ እዩ፣ ሰላም ክብለካ እዩ። ሽዑ እቲ ቀዳማይ ትገብሮ ነገር ኮፍ መበሊኻ እዩ። ኦኬ፣ እዚ ዋላ ሓንቲ ሽግር የብሉን፣ ምድጋም ኣየድልዮን እዩ። እቲ ናትኩም መምህር ኩሉ ኣርእይኩም ኣሎ፣ ከመይ ጌርካ ኮፍ ትብል፣ ኣቐዲምካ እንታይ ክትገብር ኣለካ። ዋላ ንኣብነት፣ እታ መኪና ናይ ትምህርቲ ምዝዋር መኪና፣ ዋላ ንሳ ምሳኹም ትጽናሕ፣ ቅድሚ እቲ ፈተና ዋላ ሰዓት ዘዊርኩም ጽንሑ፣ ግድን ነቲ ፈታናይ ከተርእዮ ኣለካ። ኖ፣ ኣነስ ዓንተወይ በዛ መኪና እዚኣ እንድየ ኮፍ ኢለ መጽየ፣ ዓንተወይ ዘዊረ ነይረ እንድየ። ስለዚስ እዚ ኮርስስ ዓንተወይ የዕርየ ኢልኩም ትም ከይትብሉ፣ ዋላ የዕርይዎ ግድን ትደግምዎ ማለት እዩ። ነቲ ፈታናይ ከተርእይዎ ኣለኩም። ቁሩብ ምስትኽኻል ትገብሩ። ናይ እዛ ኢነንሽፒገል፣ ኢነንሽፒገል፣ ኣውሰንሽፒገል፣ ኩለን እዚአን ተዕርይወን ማለት እዩ። ኩርሲ ተዕርይዎ። ኦኬ፣ ኣውቶማቲክ መኪና ትፍቶ እንተሊኹም፣ እግርኹም ካብ ፍሬኖ ኣሊኹም፣ ኖርማል ነጻ በቃ ካብ ፍሬኖ። ኦኬ፣ እዛ ጸጋመይቲ እግርኹም ከኣ ኣብዛ ሰፈራ ተብልዋ። እሺ፣ እንታይ ትገብሩ ሽዑ? ነዚኣ ከምዚ ተኾይና ክልተ ግዜ ትጥውቕዋ። ክልተ ግዜ ከምዚኣ ጌርኩም ትጥውቕዋ። ድሕሪ እንታይ ክመጽእ? ኩሉ እቲ ኳድሮ ክውላዕ እዩ። ኦኬ፣ ኩሉ ክውላዕ እዩ ማለት እዩ። ኳድሮ ውልዕ ምስ ኣበልናዮ ብዙሕ እዩ ዝመጸና ኣብዚ ስክሪን ማለት እዩ። ኣብዚ ሲንዱም ወይ ድማ ኣብዚ ኳድሮ ብዙሕ እዩ ዝመጸና። መጀመርታ፣ ጽንሕ ኢሉ ግን ይጠፍእ እዩ። ኦኬ፣ ሕጂ ንሱ ነቲ ዝጠፍአ ኣይኮነን ዝሓተካ ማለት እዩ። ብብዝሒ ነታ ኣብዚ ዝተርፋ ንዐን ዝሓተካ። ኦኬ፣ ንኣብነት ጽናሕ ክርእየኩም እየ። ከጥፍኦ እየ ምሾ? ኣጥፍኤዮ ኣለኹ። ሕጂ ክውልዖ እየ ማለት እዩ። እንደገና መዓት መፂኡ ኣሎ። ኦኬ፣ ሕጂ ኩለን ምጠፍአ እየን። እተን ዝተረፋ ኸዓ እዚአን ጥራይ እየን ማለት እዩ። ብዛዕባ እዚአን ጥራይ ዝሓተካ። ኦኬ፣ እዚኣ ከም ዝበልኩኹም መቐነት። ኦኬ፣ ኣብቲ መኸፈሊ ሰብ ከም ዘሎ ፈሊጥዎ ኣሎ፣ ግን መቐነት ከም ዘይገበረ ኣብዚ ይነግረካ ማለት እዩ። ኣብዚ ኸዓ ባተሪ ኢለኩም፣ እዚኣ ናይ ኦይል ወይ ድማ ዘይቲ፣ እዚኣ ኸዓ ናይ ሞተር። ኦኬ፣ ዝኾነ ፀገም ተጋጢሙ እዚኣ ትውላዕ ማለት እዩ። ኦኬ፣ እዚኣ ኸዓ ሃንድብሬምሰ ወይ ድማ ፌስትሽተልብሬምሰ ትበሃል፣ ፍሬኖ ማኖ ማለት እዩ። ኦኬ፣ ብሬክ ንፅሕፍ ኣሎ ኣብዚ። ኦኬ፣ ወይ ድማ P ኣላታ ኣብዚ፣ ፓርኪን ማለት እዩ። ኦኬ፣ ኦኬ፣ እዚኣ ነጊረኩም እየ እንታይ ከም ትበሃል ስማ። ወላዓያ ተሊካ ኸዓ ከምዚ ጌርካ ትውልዓ ማለት እዩ። ኦኬ፣ ሽዑ ኩሉ እዩ ዝውላዕ፣ ኣርባዕቲኡ መብራህቲ ማለት እዩ፣ ብቕድሚትን ብድሕሪትን ውልዕ ጥፍእ ውልዕ ጥፍእ ይብል ማለት እዩ። ኦኬ፣ እሺ፣ እዚአን ነጊረኩም እየ። እዛ ፀጋመይቲ ዘላ እዚኣ ንምንታይ ንጥቀመላ? ፈርንሊኽት ንውልዓላ ናይ ነዊሕ መብራህቲ፣ ሊኽትሁፐ ኸዓ ንጥቀመላ ማለት እዩ። ኦኬ፣ ሰላም ክንብል ከለና ንሰብ በዚኣ ጌርና ፅቕጥ ኣቢልና ንቕድሚት ተፀቒጥናያ ፈርንሊኽት ንውልዓላ፣ ናባና ከምዚ ጌርና፣ ናባና ሰብ ተቢልና ከምዚ ጌርና ኸዓ ሰብ ሰላም ንብለላ ገለ ማለት እዩ። ኦኬ፣ ሊኽትሁፐ ትበሃል እዚኣ። እዚ እውን ክሓተኩም ይኽእል እዩ። እዚ ኸዓ ሁፐን ማለት እዩ፣ ወይ ድማ ቢብ ምባል። ኖርማል ተሪኦ ከለኻ ኣብዚ ትብሎ፣ ከምዚ ኢልካ ፅቕጥ ኣቢልካ ቢብ ተብላ ማለት እዩ። ዝኾነ ተሓይትኩም ብዛዕባ ኤርባግ እውን ክሓተኩም ይኽእል እዩ። ሕጂ ኤርባግ ኣብዚ እንድሕር ተዘይመፂኩም እንታይ ትገብሩ? ነታ ኳድሮ ቀልጢፍኩም ኣጥፋ ኣቢልኩም ውልዕ ምስ ኣበልኩማ ኣብዚ ክረአ እዩ ማለት እዩ። ዋልኩም እዚኣ ከምዚ ናይ ሰብ ምልክት ዘላ ጽንሑ ደግመልኩም እየ። ቀልጢፋ እያ ትጠፍእ። ኦኬ፣ ኣብዚኣ ንህለ ርእይዋ። እንታይ ኢለኩም እዚኣ? ቫርንብሊንክሊኽት። Wann müssen wir einschalten እንታይ ኢልኩም? Bei Stau, Unfall, Panne, Autostörung und Abschleppen። ኦኬ፣ እዚአን ጥራይ በቃ፣ ዋላ ሓደ የድለኩም እዩ ካልእ። ከምዚኣ ጌርኩም ትገልፅሉ። ድሕሪኡ እንታይ ክብለካ እዩ? ናብ መብራህቲ ክኸይድ ይኽእል እዩ። ቤለይኽቱንግ። ኦኬ፣ ናብ ቤለይኽቱንግ ክኸይድ እዩ። ግድን እዩ ክሓተኩም ንሰብ። ኣለዉ ከዓ ዘይሓቱኻ እውን ኣለዉ። ስለዚ ግድን ግን ፈሊጥኩም ክትፀንሑ ኣለኩም። እሺ፣ እቲ መብራህቲ ኣበይ ኣሎ? ከምዚ ኣሎ ማለት፣ በዚ ኣሎ ማለት፣ ብፀጋምኩም በዚ ኣሎ። እዚ ትሪእዎ ኣለኹም? ኦኬ፣ ከርእየኩም እየ። ሕጂ ጠፊኡ ኣሎ። ኦኬ፣ መብራህቲ ጠፊኡ ኣሎ። ሕጂ ሓንቲ ግዜ ንየማን ተጠዊቐያ ኣውቶ ክመፅእ እዩ። ኣውቶ ማለት ከዓ ኣውቶማቲክ ማለት እዩ። በዓላት መኪና ኩሉ ትቕይሮ ኣውቶማቲክ ማለት እዩ። እሺ፣ ሓንቲ ግዜ ካብ ኣውቶማቲክ ናብዚ ገፅ ከምዚ ገይረ ዝውር ተቢለያ ከዓ እንታይ ይመፀኒ? እዚኣ ሽታንድሊኽት ትበሃል ወይ ድማ ታገስፋርሊኽት ትብልዋ። እዚ ኖርማል መዓልታዊ ኣብ ግዜ ቀትሪ ንጥቀመሉ መብራህቲ እዩ። እሺ፣ ካብዛ ሽታንድሊኽት ንኢድ የማን ከምዚ ገርና ዝውር ተቢልናያ ከዓ እዚኣ እንታይ ትበሃል? ኣብለንድሊኽት ትበሃል። ኦኬ፣ ኣብለንድሊኽት። እሺ፣ ኦኬ፣ ጠፊኣ ኣላ። ኣውቶማቲክ፣ ሽታንድሊኽት፣ ኣብለንድሊኽት። ኦኬ፣ ጽቡቕ። ሕጂ እንታይ ክንገብር ኢና? ብደገ ኮይና ክንርእየና። ቅድሚኡ ግን ኣብዚ ከርእየኩም እዩ። እዚኣ ወሊዕና ምሻ ኣለና። በዚ ትሪእዋ ዘለኹም ኣብዚ ትመፀልካ ማለት እዩ። ኣብዚ እውን ከምዚ ጌርኩም ከተርእይዎ ትኽእሉ ኢኹም ነዚ ፈታናይ። ከምዚ ሕብራ ማለት እዩ። እሺ፣ ናብታ ኣብ ለንድሊ ክትንመለስ። እዚኣ ኩላ እያ። እዚኣ ከዓ ልክዕ ከምዚኣ ትመስል ማለት እዩ። ኦኬ፣ እዚኣ ከዓ እዚኣ ነትኩም እዚኣ ከምዚ ትመፀካ ማለት እዩ። እሺ፣ ሽዑ እንታይ ክብለካ፣ እንታይ ክብለካ ሽዑ? እዚ መጥፎ ኣንተን ክርዳእኩም ከጥፎ እየ። ኦኬ፣ ሽዑ እንታይ ይብለካ? ፈርንሊኽት ወላዕ የብለካ፣ ወይ ድማ ናይ ርሑቕ መብራት ወላዕ የብለካ። ኦኬ፣ ናይ ርሑቕ መብራህቲ ወላዕ የብለካ። ኣብዚኣ ሕጂ ክትገብርዋ ዘለኩም በዚኣ ትረኽቦ ናይ ርሑቕ መብራህቲ በዚኣ ኣለዋና ክልተ፣ ሓንቲ ጸጋም ኣላ በዚ እዚኣ ማለት እዩ። በዚ ከዓ የማን ከዓ እዚኣ ኣላትና ማለት እዩ። ንፈልጠና እዚኣ። እሺ፣ ፈርንሊኽት ወይ ድማ ናይ ነዊሕ መብራህቲ ኣብዛ ጸጋማይቲ ዝርከብ። ኦኬ፣ ከመይ ጌርካ ትውልዖ ከርእየኩም እዩ። እሺ፣ እዚኣ እንታይ ክንገብር ኢና? ናብ ኣብ ለንድሊኽት ክንገብራ ኢና። ኦኬ፣ ፈርንሊኽት ክንውልዓ ተኮይንና። እሺ፣ ኦኬ፣ ፈርንሊኽት ነዚኣ ዘርኣኩም ነዛ በዚ ዘላ ንቅድሚት ማለት እዩ። ንቅድሚት ከምዚ ገይረ ድፍእ ከብላ ንቅድሚት። ትሪእዋ ኣለኹም? ከምዚ ገይረ ነዚኣ ድፍእ ከብላ ንቅድሚት። ሽዑ ተወሊዑ ኣሎ መብራህቲ ነዊሕ ማለት እዩ። ነዊሕ መብራህቲ ተወሊዑ ኣሎ። ሰማያዊት እያ፣ ትሪእዋ ኣለኹም? ብላው እያ። እዚኣ ፍልጥቲ እያ። መብራህቲ ነዊሕ ወሊዕና ኣለና ትብልዎ። ኦኬ፣ እሺ፣ እዚ ሪኦ ከጥፋ እየ። ትሪእዋ ኣለኹም? ቀጠልያ ትኸውን ኣላ። እዚኣ ከዓ ኣብ ለንድሊኽት ተወሊዓ ኣላ ማለት እዩ። ኦኬ፣ ሽዑ እንታይ ክገብር እየ? ደግመ እየ። ልክዕ ከማኻ ወሊዓ ኣላ ማለት እዩ። እሺ፣ እንታይ ኢለኩም እዚኣ? ናባና ተስሒብናዮ፣ ከምዚ ገርና ተስሒብናዮ፣ ናባና ሒዝናዮ ስቕ ተኢልና ወይ ድማ ከምዚ ተጌርናዮ፣ ሰብ ሰላም ክንብል ከለና ንጥቀመሉ እዩ። ናባና ሓንቲ ግዜ ሰብ ተቢልና ከምዚ ገርና ውልዕ ጥፍእ ትብል ማለት እዩ። ርእይዋ ሕጂ። ሪኢኹማ? ከምዚ ገርና፣ ከምዚ ገርና ማለት እዩ። ሰላም ክንብል ከለና ንሰባት ንጥቀመሉ እዩ። ንምውላዕ እንተኾይኑ ግን ከምዚ ገርና ድፍእ ነብላ ማለት ንቕድሚት። እሺ፣ እዚኣ ርድእቲ ትኮን ተስፋ እንዳገበርኩ፣ መዓስ ከ ተብርሆ ክብለካ ይኽእል እዩ። ፈርንሊኽት መዓስ ተብርሆ ወይ ድማ ቫን ሶልቶስቱ ፈርንሊኽት ኣይንሻልተን ክብለካ ይኽእል እዩ። ኦኬ፣ እዚኣ ሕጂ መዓስ ነብርሃ? ኣብ ግዜ ጸልማት ብቕድሜና ሰባት ዘይንደጉሕ ተኮይንና ማለት እዩ። ካልኦት ዘወርቲ መኪና ዘይንደጉሕ ተኮይንና፣ ካብ ከተማ ወጻኢ ክኸውን ይኽእል፣ ግብ ዝበለ ጸልማት እንተኮይኑ ነዊሕ ክንጥቀመሉ ንኽእል ኢና። ብቕድሜና ግን ዝኾነት መኪና ክትህሉ የብላን። ኦኬ፣ እሺ፣ ብዛዕባ እዛ ናይ ፈርንሊኽት ዝበልኩኹም ብዙሓት ሕጂ ዝጋገዩ ወይ ድማ ንብዙሓት ኣብ ስትረስ ዘእትዎም እንታይ ይገብሩ? ምስቲ ናይ ሽዑ ስትረስ ዘሎ ፈርንሊኽት ምስ በሎም እንታይ ይገብሩ? ነዚኣ ኣብዚኣ ገብርዋ ማለት እዩ፣ ኣብ ሽታንድሊኽት። ኦኬ፣ ኣብ ሽታንድሊኽት ጌርና ፈርንሊኽት እንተወሊዕናዮ ኣይውላዕን እዩ። ኦኬ፣ ኣብዚኣ ከይትድርበሹ ሓደራ፣ ክትጥንቀቑ ኣለኩም ኣብዚኣ። ዋላ እውን ከምዚ እንተጋጢሙኩም እንታይ ትገብሩ? ከይተሸርሸርኩም ማለት እዩ። ነዚኣ ግድን ናብዚኣ ተምፅኡ ኣለኩም። ኣብ ለንድሊኽት ትውላዕ ኣለዎ። ኦኬ፣ ናብዚኣ ዝውር ኣቢልኩም ኢኹም ፈርንሊኽት ኣይንሻልተን ትገብሮ ወይ ድማ ትውልዕዎ። ኦኬ፣ ኦኬ፣ ትሪእዋ ኣለኹም ሕጂ ኣብኣ ወሊዕና ኣለና ምሾ። ነዚኣ ከምዚኣ ገይረ፣ ከምዚኣ ገይረ ንቕድሚት ከምዚ ክገብረ ተወሊዓ ኣላ ማለት እዩ። ፈርንሊኽት ከም ንሪኣ ዘለና። ኦኬ፣ ትሪእዋ ኣለኹም ብላው ወይ ድማ ሰማያዊ ተወሊዓ ኣላ። እሺ፣ ጽቡቕ። እዚኣ ኸ እንታይ ኢለኩም? ኣብ ሽታንድሊኽት እንተጌርናያ ኸ ተኣብየና እያ፣ ኣይትውላዕ እያ። ርእዮ ሕጂ ክውላዕ እያ ምሾ። ኣብዚ ኣይመጽእን ዘሎ። ስለምንታይ? እዚ ኣብ afblendingslicht የለን። እሺ፣ ልክዕ ከምዚኣ ኢልኩም ወልዕዋ እዚኣ። ብድሕሪኡ እንታይ ክሓተኩም እዩ? ናይዘን መብራህቲ እዚአን ወዲኡ፣ ድሕሪኡ እዚአን ክሓተኩም እዩ ማለት እዩ። ኦኬ፣ እዚአን ከ እንታይ ይበሃላ ኢለኩም? Nebelscheinwerfer፣ እታ ናይ ቅድሚት፣ እታ ናይ ድሕሪት ከኣ Nebelschlussleuchte ትበሃል። ኦኬ፣ ኣገደስቲ እየን። መዓስ ከ ንውልዐን እንተኢለኩም፣ ሓጻር ብዶች፣ bei Nebel, bei einer Sicht unter 50 Meter። ሓጻር ማለት እዩ። ኦኬ፣ ኣብ ግዜ ግመ ትሕቲ 50 ሜትሮ ምርኣይ ዝጽግመና ተኾይኑ ወይ ዘሸግረና ተኾይኑ ንውልዐን ብለኩም። ኦኬ፣ ከመይ ጌርና ንውልዐን እንተኢልኩም ከኣ ከርእየኩም እየ። መጀመርታ ግን እንታይ ክንገብር ኢና? በዚአን ክንጅምር ኢና። ኦኬ፣ በዚአን ክንጅምር ኢና። ናብዚኣ ክንከይድ ኢና። እሺ፣ እዚኣ ሕጂ Standlicht ወሊዕና ኣለና። ደገ ወፂና ክንርኢ ኢና ብሓንሳብ ኮይና። ኦኬ፣ ትሪእዋ ኣለኹም። እዚ ሕጂ Standlicht ወሊዕና ኣለና። Standlicht መዓልታዊ ንጥቀመሉ መብራህቲ። ኦኬ፣ እሺ፣ ንምለስ ኢና። ተመሊስና እንታይ ክንገብር ኢና? ናብዚኣ ክንውልዓ ኢና ማለት እዩ። እዚኣ እንታይ ማለት እያ? Afblendlicht ወሊዕና ኣለና። እሺ፣ ቀጻሊ ንጥቀመሉ፣ ኣብ ግዜ ጸልማት ንጥቀመሉ ማለት እዩ። Afblendlicht። ትሪእዋ ኣለኹም? እዚኣ Afblendlicht ተወሊዓ ኣላ። እዚኣ እንታይ ኢለኩም? Standlicht፣ Afblendlicht። ኦኬ፣ ክልቲኤን ወሊዕና ኣለና ሕጂ። ሽዑ እንታይ ክንገብር ኢና? እዚአን ወሊዕናየን ከለና Fernlicht ክንውልዖ ኢና፣ ወይ ድማ ነዊሕ መብራህቲ ክንውልዖ ኢና። እሺ፣ ነዊሕ መብራህቲ ከዓ ነዚኣ እንታይ ይገብራ ኢለኩም? ንቕድሚት ከምዚ ጌርና ጽቕጥ ነብላ። እሺ፣ ኣብዚ ተወሊዓ ከም ዘላ ነረጋግጽ። እዚኣ ካብ ቀጠልያ ወይ ድማ ካብ grün ናብ blau ሰማያዊ ኮይና ኣላ፣ ተቐይራ ኣላ። ስለዚስ ተወሊዑ ኣሎ Fernlicht። ኦኬ፣ ቅድሚት ክንከይድ ኢና ክንሪኦ ኢና። ሪኢኹሞ? ነዊሕ ተወሊዑ ኣሎ ማለት እዩ። እዚ ሕጂ ብጣዕሚ ክደጉሕ መዓት እዩ፣ ክነውሕ መዓት እዩ። ማራ እዩ ነዊሕ ዘብርሆ። ስለዚ ኣብዚ ክትጥንቀቑ ኣለኩም። ብቕድሜና መካይን እንተልየን ክንውልዖ የብልናን። እሺ፣ እዚአን ርኢናየን ኣለና። ናበይ ክንከይድ ኢና? ናብዚአን ክንከይድ ኢና። ኣገደስቲ እየን እዚአን ከዓ። ትሪእዋ ኣለኹም እዛ ቀዳመይቲ ዘላ? እዚኣ ክውልዓ እየ። እሺ፣ እዚኣ ሕጂ Nebelscheinwerfer ናይ ቅድሚት ወሊዐ ኣለኹ። ብኸመይ ክንፈልጣ ናይ ቅድሚት ከም ምዃና እንተኢልኩምኒ ከርእየኩም እየ። እዚኣ ረእይዋ፣ ቀጠልያ ትውላዕ። ኦኬ፣ ቀጠልያ ትውላዕ ናይ ቅድሚት፣ ናይ ድሕሪት ከዓ ካልእ ሕብሪ ዘለዋ ብሓንሳብ ሓቢርና ንሪኦ ኢና። እሺ፣ ኦኬ፣ ናብ ቅድሚት ክንከይድ ኢና። ናብ ቅድሚት ክንከይድ ኢና። እዚአን መብዛሕትኤን ኣብ ታሕቲ እየን ዝርከባ። ኦኬ፣ ኣብ ታሕቲ ganz unten እዚኣ ተወሊዓ ኣላ ማለት እዩ። እዚኣ እንታይ ኢለኩም? Nebelscheinwerfer። እሺ፣ እዚኣ ርድእቲ ክትከውን ተስፋ እንዳገበርኩ ናብታ ሓንቲ ክንከይድ ኢና። እሺ፣ ኣብዛ ትሕቲኣ ዘላ ኸዓ እንታይ ኢለኩም እዚኣ? Nebelschlussleuchte። እዚኣ ኸዓ ንውላዓ ናይ ድሕሪት ወሊዐ ኣለኹ። ሓንቲ ግዜ በቃ ወሊዐ ኣለኹ። ኣብዚ ኳድሮ ንኸይድ። ኦኬ፣ ዋላ ንዕኡ እውን ኣብዚ ከምዚኣ ኢልኩም ኣርእይዎ። እሺ፣ እዚኣ ረእይዋ፣ እዛ ብጫ ማለት ወይ እዛ ኦራንጅ፣ እዚኣ ኸዓ እታ ናይ ድሕሪት፣ እዚኣ ኸዓ እታ ናይ ቅድሚት። እሺ፣ እዚኣ ኸዓ Standlicht ወይ ድማ Tagesfahrlicht፣ እቲ መዓልታዊ ቀትሪ ንጥቀመሉ ኣብ ግዜ ቀትሪ ማለት እዩ። በዚ ኸዓ ኣላትኩም ከዓ እታ ኣገዳሲት ቀጻሊ ንጥቀመላ እዚኣ ኸዓ Abblendlicht ትበሃል። እሺ፣ ሽዑ እንታይ ክንገብር ኢና? ድሕሪት ክንከይድ ኢና። ንሪኣ ኢና ነታ ኔብል ሻይን ገብር ዝብልኩም ማለት እዩ። ትሪእዋ ኣለኹም? እዚኣ እያ። ኦኬ፣ ኔብል ሽሉስለዮክተ ከነጥፍኣ ኢና። ከጥፍኣ እያ ምሾ? ሽዑ ክንሪኣ ኢና ሓቢርና ሓንሳብ ኮይና። ተጠፊኣ። ሪኢኹማ? ሕጂ ጠፊኣ ኣላ ማለት እዩ። ስለዚ ሪኢኹማ? እዚኣ እያ። እንታይ ኢለኩም እዚኣ? ኔበል ሽሉስ ለዮኽተ ናይ ድሕሪት ማለት እዩ። እታ ናይ ቅድሚት ከ እንታይ ኢለኩም? ኔበል ሻይን ቬርፈር። ኦኬ፣ ብከምዚኣ ሓዝወን እዚአን። እሺ፣ ኦኬ። እቲ ናይ ኣገዳሲስካ እታ ናይ ታርጋ ከዓ የርእየኩም እዩ፣ ክሓተኩም ይኽእል እዩ ማለት እዩ። ዋላ እውን ንምፍላጥ ጽብቕቲ እያ። ናይ ታርጋ ከዓ ኬን ሳይክን ቤሎ ይኹትን ከዓ ከርእየኩም እዩ ማለት እዩ። ናይ ታርጋና ከምዚ ጌርና በዚ ብላዕሊ መብራት ኣለዋ። ትሪእዋ ኣለኹም? እዚኣ እያ ማለት እዩ። ናይ ዝበዝሓ ልክዕ ኣብዚ ዝርከብ ኣብ ልዕሊ ታርጋና ማለት እዩ። ፍሬኖ ምስ ንሕዝ ዝውላዕ መብራህቲ። ኦኬ፣ ብየማንን ብጸጋምን ኣለዋ ከም ዝሪአን ዘለና። ልዕሊ እቲ ቤትሮ ከዓ ሓንቲ። እዚአን ከዓ ከምዚ ንሪአን ዘለና ክልተ መብራህቲ ብየማንን ብጸጋምን በሪህን ኣለዋ፣ ጻዕዳ በሪህን ኣለዋ። እዚ ከዓ ማርሻ እንዴትሮ ወይ ድማ ሩክቬርትስካንግ ምስ ነእትዎ። ብዛዕባ እዚ እውን ክሓተኩም ይኽእል እዩ ማለት እዩ። ብዛዕባ እዛ ፍሬኖ ማለት እዩ። እዚኣ ሕጂ ፌስት ሽተል ብሬምስን እያ ትበሃል፣ ኤሌክትሮኒክስ ማለት እዩ። ብዛዕባ እዚኣ ከዓ ክሓተኩም ይኽእል እዩ። ብኸመይስ ነቲ ፍሬኖ ማኖ ተውርዶ ክብለኩም እዩ። ንታሕቲ እንተጸቂጥናያ ነዚኣ ነቲ ፍሬኖ ማኖ ነውርዶ ኣለና። ናባና ተስሒብና ንላዕሊ ከምዚ ጌርና ከዓ ነቲ ፍሬኖ ማኖ ንሕዞ ኣለና ማለት እዩ። ኦኬ፣ እንድሕር እዚኣ ትሰርሕ ከም ዘላ ፕሪፎን ግበራ ተይልካ ከዓ እንታይ ትገብር? መጀመርታ ሞተር ተተስኦ፣ ድሕሪኡ ነዚ ማርሺ ናብ D ጌርካ እንታይ ትገብር? ነዚኣ ከምዚ ጌርና ንሕዛ ማለት እዩ። ሒዝናያ ትም ንብል ምሽ? ሽዑ እግርና ጋዝ ንህባ፣ ቁሩብ ጋዝ ንህባ። ድሕሪኡ መኪና እንድሕር እንተሒዛ ወይ ተዘይከይዳ እዚ ጽቡቕ ይሰርሕ ኣሎ ማለት እዩ። ኦኬ፣ ከምኣ ጌርና ነዚኣ ከዓ ቸክ ንገብራ። ክቡራት ተኸታተልቲ፣ ንሎማዓንቲ ዝበልኩኹም እዚኣ ነይራ። ፈቲኹም ክትኮኑ ተስፋ እናገበርኩ፣ ጽቡቕ ናይ ፈተና ግዜ ክገብረልኩም ይምነ። ፈተና ንኣብነት እንተቐሪቡኩም ወይ ንጽባሒት እንተኾይኑ፣ እኹል ድቃስ ብዝተኻእለ መጠን ደቂስኩም ኪዱ። ብዙሕ ከይተሸርሸርኩም ማለት እዩ። ኖርማል ክትሸርሸሩ የብልኩምን። ተተኻኢሉ እውን ምስቲ ፈታናይ ቁሩብ ምሻለ ዋላ ባዕልኹም ከተዛረብዎ ፈትኑ። ማእንታን ጸቕጢ ከይገብረልኩም ባዕልኹም ዋላ ትሓትዎ፣ ከተዛረብዎ ኣለኩም። ዋላ ትም እንተኢሎም ባዕልኹም ትሓትዎ ማለት እዩ። ሽዑ ብኸምኡ ፍኹስ ይብለካ እዩ።